ማዕረ ክንድዚ ተምሳጥካ ምሃለወካ፣ ኣብ ተረፍ ግዜኻ፣ ግዜ ኣብ ትረኽበሉ እዋን፣ ነዚታት ንኸስተማቕር ናብ ዓዲ ትወርድ ዶ? እወ፣ ይወርድ እየ ንዓዲ። ሕጂ ጽበት ግዜ ኣሎ። ግዜ የብለይን ገለገለ ዝብል ሰብ ኣነ ኣይኣምነሉን እየ። ኣነ ንግሆ ሰዓት 6 እየ ዝትስእ ኣብ ገዛይ። ኣብ ገዛ ጀርዲን ኣሎ፣ ማለት ኣብቲ ደለኹ ኣብ ቦንድ ሰምበል ምሉእ መዓልቲ፣ እባ ምሉእ ረፍዲ ንዕኡ ክሳይ ዓጊበ እየ ዝትስእ፣ ንዕኡ ክኹስኩስ የርፍድ፣ ገለገለ ማይ የስትዮ፣ ገለ ሕጂ ደስ ዝብለኒ፣ ኣብኡ ኣዕዋፍ መጻ፣ ፋሽቡር ዝበሃል ገረብ ኣለዎ፣ ጽማቕ ደሎ፣ ንዕኡ ምሉእ ረፍዲ እየ። ሕጂ ኣብ ዓዲ እውን ከምኡ እየ። ኣብ ዓዲ ከለኹ ኣነ ገዛና ሕጂ ገርሞም እዩ። ዋ፣ ከምዚ ንፉዕ ኢኻ ገለገለ፣ እወ። ዋ፣ እቲ ቀደም ደኣ ጉስነት ማሕረስ እኳ ዘይትፈቱ ነበርካ። ኣነ ማሕረስ ኣይፈቱን እየ። ማሕረስ ብቐንዳ ማሕረስ ኣይፈቱን እየ። ምኽንያቱ ክኢላ ሓረስታይ፣ ክኢላ ጻህያይ፣ ክኢላ ዓጻዳይ ዋላ ይኹን ኣይፈትዎን እየ ኣነ። ገለ ራእይ ነይሩኒ። እንታይ እቲ ምኽንያት? እንታይ ኮንካ ዘይትፈቱ ማሕረስ? ማለት ሲ ምስኡ ዝተኣሳሰረ እዩ ማሕረስ። ናብ ስነ ጥበብ ዝፈቱ። ኣበይ ከመይ ዝበል ፊኖ ነዳቓ እዩ፣ ተኾናታራ እዩ ነይሩ። እሱ ድማሃሮም ምስ ኣበይ በጺሖም ኣለዉ ገለ። እንታይ ይብሉ መስልካ? ሸሓን ከይትመልሱ ኣምላኽ ንገረመሽ ማሕረ ኣሲሩ ይብና እዮም ድብሉ ዓድና። ተረዲኻኒ? ሕጂ ኣቦይ ከተማ እንተዝወፅ ነይሩ ካልእ ነገር ምኾነ። ግን ደሓን ብዓቢኡ ኸኣ ንዓኻ ስነ ጥበባዊ ኣፍሪሙልና ኣለዉ እሞ በዚ ኣጋጣሚ ከነመስግኖም ምግበአና እዩ። ምስጋና ሃብካ። ሓን ነግረልካ እየ። ነግረልካ እየ። ኣቦይ ክሳብ ሕጂ ወዲ 95 እዩ ቦይ። እዎ፣ ክብል ኣይደልን እዩ። ከምዚ ገዛ ክውዕል ኣይደልን እዩ። ብቐዳማይ ኣነ ናይ ከባቢ ኢንተርቪው ነይራት፣ ናይቲ ከባቢስ እንታይ ይመስል ኣብ ህድሞና ዝገበርኮ ክሪኦ ኢለ ተኸድኩስ፣ ገዛና ምስ ከድኩስ ወፊሩ። ናበይ ከይዱ? በቃ ብጣዕሚ ክሳብ ኮይነ። ዋ፣ ኣንታ ናብተን ከብቲ እንዲ ወፊሩ። ስለምንታይ ወፊሩ? ኣነ ክጽለ ደልየ። ገዛ ክውዕል ኣይደልን እዩ። ገዛ እንድሕር ውዒሉ ኣነ ዓራት ፈታዊ እዩ ድፈቱ ገለ ኢሉ በቃ ክላስ ንበረኻ ወፊሩ ኢላትና እዛ ሓብተይ። በቃ ብጣዕሚ ሓሪቐ ከማን ኣነ ስለምንታይ ትወፍር ኣለኻ ገለ ኢለ። ገዛ እንተውዒለ ደኣ እሞ ክመውደድ ክወድቕ ብኡ ክለምደኒ እዩ። ስለዚ ኣነስ ከምኡ ይሕሸኒ ንዓይ ኢሉ በረኻ ወፊሩ ጸኒሕኒ። ኣለዉ ደቂ ሓብተይ ይኹን ደቂ ሓወይ ዘኽብርዎ ሰባት ዝተወለዱ ኣለዉ። በቃ ታንኪዩ ከመስግኖም ደሊ። ኣቦይ ብኦም እዩ ክሳይ ድኸውን ማለት እዩ። ሕጅስ ከምዚ እዩ። ኣነ ዓዲ ምኻድ ይፈቱ እየ፣ ንግደት ኸይድ እየ። ነቲ ደሎ መንእሰይ ብጣዕሚ እየ ድፈትዎ። የኽብረኒ እዩ። ካብኡ ወፅየ ኣብ ስነ ጥበብ ስለ ዝነጥፍ በታ ንእሽቶ ዘላትኒ ስም ንዓ ብጣዕሚ ኣካቢዱ ኣዕብዩ እዩ ዝሪኣ። ኣነ ከምኡ ክኸውን ኣይደልን እየ። ካብ ውሽጡ ወፅየ ከምኡ ዓይነት ሰብ ምህናፁ እቲ መንእሰይ ይኹን እቲ ደሎ ወላዲ ከዓ ኣነ ደስ እዩ ዝብሎ።